እቶም ኣደንጉኺ፣ ነከራም ክነጠላልፎ ጸኒሐ። ዋ። ኣታ ወዲ ዝናብ በቃ ምውጽእ እኮ ስእነ። ተኣምር። ከተማ ሓይል ወደ ዝናብ? ብጣዕሚ ብሱር መምጸእ ስእነ በቃ፣ ሓያል ዝናብ ጸንሖ። እዋ፣ ታክሲ ለግዛዕ ኣሎ ርሕዋ። ኡፍ፣ ዋይ፣ እንደምና ጎይ ኸ መጽእ። ሃመይ? ዳሕና ዳኸያ ወጥ? ዳሕና፣ ሃመይና ኸ? እቶም ምዃኑ ኸማ ሻኩልኻ ንዕድልኻኒ፣ ሰላም ዶ? ኣይ፣ ሰላም ና ሰላም፣ ዳሕና እኮ ዳሕና፣ ዝሮ ዝሮ ሓደ ነገር ብጣዕሚ እንዳጨነቐን ጸንሑማ። እሱ በቃ ልማዕቲ ጸውያ እኒአ ንብለ፣ ቢያንስ፣ ቢያንስ፣ ቢያንስ በቃ ስኽ ትሕሸዋ፣ ባዕለ ብዙሕ ዝሞከርኩሉ ነገር ነው። በቃ ብጣዕሚ ኣዊኒ፣ ብጣዕሚ ትጨነቐቃኒ ሰሙን ዝኩ በቃ እስኪ ጸውያ ይብለ ልማዕቲ ከጸውዓ ከናኹ። ኸያ ወይ፣ ሰላም ዶ? ኣይ፣ ሰላሙ በቃ ሽሉ ድርብሸካ ነገር ነው፣ በቃ ሽለ ግልጽ ለጸወኪ። እንደሆነ ቆልዓ እንደታ ዲ ፈተኻ እንደታ ቆልዓማ። እሺ። እሳም ማለት ሃመይ ጸንሑ ርክብና መንፈሳዊ ናጸንሑ፣ መንፈሳዊ ኣሕዋትና ናጸንሕና። ኦኬ፣ ጨርቅ። ድሕረው በቃ ብጣዕሚ ናፋ ተጸንሕና። እሺ። ድሕረ ግን በቃ መጨረሻ ግን ኣና በቃ ሃም ፈትዋ በቃ ብዙሕ በቃ ብፍቅሪ ዓይናና ምርኣይ ብጀመርኩ እሳ በቃ ኮና የብሉይ። በቃ ናብ ብሕውነት እድልካ ሓዋኻ ገለ ብላ ሽላ እሳ በቃ ብጣዕሚ ኣካብዳቶ። እሺ። ሕዚ ግን በቃ እስኺ ዝኾነ መፍትሒ ኢለ ድሓሰብ ኮኖ፣ እስኺ በቃ እሱ እንድሕር ገበርና። ጸውየ ኣለኻ ድማ፣ እኖ ከዚ ድሳ ክጸውየ ኣነ? ዋይ፣ ምጻይ ተው፣ ምጻይማ እንደ በቃ ዋላ ስሩ ምጻይ ባዕሊ እንደ ግዜ ደኽመ ስሩ ኣይሰምዐኪ እዮ። በቃ ማለት፣ ከምዚ ማለት ቅርበት እንድሓልኩም እኮ ኣይደልየካ ይዳ ትብል ከሳ፣ ማለት እሳማ ሓውነት በቃ፣ ኣና እኮ ሓዋት በና፣ ሃመይ ይብልና፣ ኣና ሳይ ብሓውነት ጸኒሕና እኮ እወ። መንፈሳዊ ሓዋት በና፣ መንፈሳዊ ፍቅሪ እነና፣ እስኻ በቃ ድሙንቶ ብሃምስ ትርኢ ወላ ብጣዕሚ ኣካብዳቶ እሳ። ኣነ ሕዚ ግን፣ ሕዚ በቃ ሽለ መጨረሻ ዝሓሰሞ ስልክማ። እሺ። በቃ እስኺ መስተፋቅር ትብሊ። እ? መስተፋቅር ማለት? ትንኡ መስተፋቅር ከብድ ኾኑ? ለመን ኸዶ? ዋይ፣ ክለይ ስኽለይ ታካብዲ ሕደግና ኢለ። ኣነ እንደ ድሳ፣ እንደ በቃ ብጣዕሚ ክርጭነቕ ክርዶ ክልሎ ለመን ኸዶ ግን? ለመን ኸዶ? እዋ፣ እዋ። ዋ፣ ተማለቱ። ቃንጭ ዶ ኸስኻ? ባይ፣ ኧረ ብስሩ ሃምዚ ይኾነ ብስራ። ስሩ እስኺ ባርዶ ክለዶ ስሩ ፍቅር እኮ ኣለኽ ካና። እዛ ቆልዓ ክፈትዎ ካብ ኣለኽ። መስተፋቅር፣ መስተፋቅር። ኧረ ብስማ። ዋይ፣ ኧረ መስተፋቅር ብጸግም ኣብሉ። ኣለኻ። ባይ፣ ሃምሱ ኾነ ያ ጸግም ኣብሉ። ሃምሱ ኣይተልስኻ። ሽርክማ በቃ ምንም ጸገም ኣይብሉ። እቶ ሰይፍ እንዲ ሓጠት እናሰርሐ እዚ እቶ ዋ፣ ኧረ ብስማ፣ መስተፋቅር ጸገማ። ንዓ ቀንጭ ዋ፣ ታትገብ መስልካ። መስተፋቅር ዝበሃል ሕደጎማ። ቢያንስ ሓሳብካ ሃም እንድየና ሃም ትፈትዋ፣ እንድየና ድሌት ሃም ድነካ በቃ ማለት ዘመናዊ ብዚ ኸዚ ግዜ እኮ ከምዚ ዓይነት ጸወያኻ በቃ ብተደጋገመ በቃ ብስሩ ደየውጋዕናዮ ደይጸወኾ ነገር ደይደኾምኮ ነገር ኣይለይ። እሞ ትሓድጋ እሳ እንድሕር ድሌት ዘይብላ ማ ትሓድጋ? ዋ፣ ትሓድጋ። ኣነ ሃመይ ኢለ ትፈልጥ ኣለኹ እኮ። ሃመይ ኢለ ደፍቕርካ ይሳይኻ ሃመይ ገይረ ክትሓድጎ? ዋ፣ እሞ ድሌት እያ ክህልወ ኣለዎ እኮ። ፍቕሪ እኮ ንክልተ ሰባት እቶም መስሕቕ ለኹም ትስሕቕ ኣለኹ ንስኺ? ኣነ እዚኣ ስሕቕ፣ እዚኣ ስሕቕ፣ እዚኣ ስሕቕ። ዋ። ይቅርታ ማ፣ ብእውነት፣ ቀንጭ የርአ። ኣነ ክስሕቕ ደሊ ምናምን ኣይኮነይ፣ ግን ወይ ስምዒታዊ ኣይትኾን፣ ብእውነት ናማነ። ስምዒታዊ ኮነ ተይኮነ እማ፣ ኣነ ወር ስኽማር ይስምዐኒማ። እሺ። ትርድእኒ ኢኺ፣ ስኸ ጎበዝ ኢኺ፣ በሳል ኢኺ። ብልዕ ወር ድስኺ ሓርየ፣ ድስኺ በቃ ግበሪ ኣለኹ። ግን ኣነ ለይ በቃ ኩሉም ኣማራጺ በቃ ብድሳ መጠረሻ እዩ በቃ። ቢያንስ መስተፋቅር ተነዎ ጸገም በቃ ኣነ እኮ ጎዳላይ ኣይኮነይ። እወ። መስተፋቅር ትብያ በቃ ቡና ትሰቲ ኣለኽን ወይ እንጀራ ትበልዕ ኣለኽን በቃ እወ። ድያ እቲ ትገብርላ ድሕሪ በቃ ኾናታ ካልእ ስራሕ እኮ ኣይብልኺ እስከ በቃ እሳ ምግባር። ኣረ ብጣዕሚ ቀሊል እኮ ማለት ንምግባር እኮ ከዛና፣ ዝኾነ ማለት ጓል፣ ጥብስ ማለት ዝኾነ ተጣዊኻ ትገብሮ ትኽእል ነገር ግን መስተፋቅር ዝኣክል ሰብ፣ ኣረ ብጣዕሚ ሓጢኣት፣ ስሉ ሓጢኣት እኮ ቋንጭ የርደካ ባይ፣ ኣሎ። ብስሩ ሓጢኣት ኣይትበል፣ ማሕደግ ምሃምስ ማይትበል ሰብ። ወይ ረይዶ፣ ወይ፣ ቶኖ ወስክ ሰብ እኮ፣ ሰብ ቃትሎ ሰብ እንደ ወንጀል ገብር ኣለዎ ዶ? እዛ ምግባር ክትን ነታ፣ እዛ ረይ፣ ምንም ማለት ኣይኮነ፣ ረይ። ድቃትል ኣይኮነ፣ መድሓን ድቃትል ሃድኾን። ድቃትል ኣይኮነ፣ እዋ፣ በርግጥ ኣይቃትል። ድቃትል ኣይኮነ። ግን ሰብ ደይ ድልየቱ ምእሳር ማለት ግን ባይ፣ ላ ብደይ ድልየት እያ። ላ፣ ሳቆለኹ ክሳ ወይ፣ ብደይ ድልየት እያ፣ ኣታ ገለ። ጨንቕኻኒ እኮ፣ ዋ፣ ቅልኻሽ፣ ኧረ ብእውነት ኣነ ንስኻ ቀይም ኣይደሊ፣ ብእውነት ናማለ፣ ንስኻ ዝኾነ ነገር ንስኻ ከምዚ እናተጨነቕካ ርኢካ ኣይደሊ። እማ በቃ፣ ከዚ ካልእ ጽቡቕ ሓድግና፣ በቃ፣ እዛ ድህበኪ፣ በቃ፣ ኣነ እንዲ ነገር ኣሎ፣ ኣይ፣ ክላሳ እንዲያ ምንዲ፣ ከዚ ክገብረላ። እንዲያ ሽሓት ክወዶ ክላሳ። ዋ፣ 30,000 እኮ፣ ከዚ ጸውሃኒ ግን። 30,000 እኮ ምጣ ኸና ክሳ። ለማን ኸዶ? ለማን ነፍስክ? ዋ፣ ቃል ነገር እዚ መስተፋቅር ባል ረኹም፣ ወይኒ ማርያም። ብጣዕሚ የማና ስኺ፣ ወይ ሃስሓቀክ ወይ ግዛዕ ከልዳኒ። ከዛ ኣነማ፣ ከዚ ሓሙሽተ ይኾነ፣ ከዚ ኣነ በቃ ወስነ፣ ናይ መጨረሻ ውሳነ። ገንዘብ ረሓሱ፣ ህንደይ ገንዘብ ረዮ፣ ቃል ነገር ኣይኾነ። ህንደይ መዓልቲ ለፍ ዓምፃ ኸና፣ ደስ ቃል በቃ፣ ሕዚ ኸድኺ፣ ብሓደ ስለዲ ትውዕላ፣ ብሓደ ስለ ትበልዕ፣ ስለ ትብላ ቃል ነገር ስለኾነ ደስ ኸድኺ። ትፈልጣ ዝኾነ ተቆልዓ? በቃ ኸድኺ፣ ዋ ትፈልጥ እያ፣ ድሻህ ነገራ ወይ ዲ ቡና ነገር ትገብርላ፣ ወይ ዲ እንጀራ ነገር ትገብርላ፣ እዛ ጎጎ ተልዕት ወይ እዛ ቡን ትሰትለት፣ በቃ ትወዳ። ንሕና ተስራሕ ካሱ ቃልሉ። በቃ ምንም ነገር እንትና ይወሉ። ዋ፣ ኧረ፣ ሓንቲ ብጣዕሚ ምጭናቕ ማለት ኣነ እንዲ ፈርሕ፣ ከምዚ ዓይነት ነገር ብጣዕሚ እንዳፈርሕ። ሕደግማ ስኽልም ኣይታፍርሕና። ኣምሳ ኣይትበል በቃ። ምንም ሕዝኻዮ መጽኻ ተወገብር እስኪ፣ ኣነ ተወገብር እስኪ። ዋ፣ እንድዒ ኣነ ብምንጋር በዳምን። በቃ ሓሳብካ ታረዳ ሞክር፣ እንድዕ ድሊት ድይብላ ግን በቃ ምሕዳግ ጉዳም። በርግጥ ፍቅሪ ከብድ ምዃኑ ይርደአኒ። ማለት እንድዒ፣ ማለት ትፈትዎ ሰብ ትስእኖ ስእለኻዮ ብጣዕሚ ከብድ። በርግጥ ግን እንድዒ መስተፋቅር፣ ዋ፣ ኧረ በስመ ኣብ፣ ኣነ ሓሶብ ከይፈልጥ እንድዒ ቀንጭየ፣ ኣነ እንድዒ ስኻ ምስ ትብለኒ ሓሶብ ይፈልጥ በእውነት። እማ ግን ትገብር እንትን እኮ መፍትሒ እኮ ስእነ፣ መፍትሒ እኮ በቃ ቶ ሕሽ ኢለ ዶ። በቃ ኩሉ ነገር ገብረ፣ በቃ ኣውጋ ቀድም ካግና ጸጎን ጨለ ማለት ካብ ቅርሺ ካፍልካ ዝኩላ ሃታም ቅድሚ በቃ ሃጸጉኒ ምንም በቃ ወላ ረደልካ ምንም ጸንሐ። በቃ ተምልጥ ኣይብላይ በቃ ናብ ዝኾነ ይኹን መንገዲ በቃ ኣና እሳ ትብለ በቃ ኣና እሳ ናዕለት ክገብር ኣይደሊ በቃ። ካልእ ምንም ነገር ኣማራጺ ኣይደሊ። ወይ ጣጣ፣ ኣና ለ ተኾኑ ቃንጭና ጓዩ ምጽኒ ብለ ብስሩ ዋ፣ ተይልክ ሓሱ ከምዚ ዓይነት። ጨለ በቃ ማ እሺ፣ ጨለ በቃ ሃመይ ገበረ ህዋጽኦ ይንማ። በቃ ምንም ኮኾነ በቃ ትብየ ህበክ በዋረ፣ ኣነ በቃ ሃሪቂ። እዛ ዳናይ ሕዛባ ረያዛ በቃ ቀሊል ምንም ነገር እኮ ኣይብሉ። እዛ ነታ ብውሽጣ ነታ ፈትሕኸ በቃ ዝኾነ ሕርጽ ነገር ነታ፣ እዛ ኣቢኺ በቃ ድያ፣ ነዛ ነታ ዋዶ፣ እዛ ቡና፣ ዋላ ዝኾነ ደረ ኤትኪ፣ ዋላ ግዛዕ፣ በቃ ዋላ ቡና ትሰርሕ ለኽሰይ፣ ግብር ኣቢኺ፣ ዋላ ምሽኮር ግዛዕ፣ ግብር ኣቢኺ፣ ሕጂ በቃ ተወዳእ እሳ። ምንም ተጸግም ነገር እኮ ኣይብላይ በቃ። ምንም ቃል ነገር። ዋ፣ እዚ ስራ ኣካባቢኻ ኣይትረእዮ በቃ። ምንም ውሽጢ ዶ እነዎ እዚ በቃ፣ መድሓኒት ውሽጢ ዶ እኖ? በቃ ማይ ሕሩጥ ነገር ኣነታ። ምትሓዝ ይከኣል እኮ ዶ? ፈርሒ በእውነት። እሺ። ኡፍ። ዋይ፣ ካስኻ ግን እንድዒ፣ ኣነ እንድዒ፣ እንድዒ ብጣዕሚ ብቻ ይኹን። ወይ ጣጣ። እሺ። ድሕሪ በቃ፣ ሃመይ ይገብር? በቃ ትገብር ለ፣ በቃ ጸውየካ ማለት ዶ? ድሕሮ በቃ፣ በቃ ምንም እንድሕር እያ፣ በቃ ድሕሮ እሳ፣ በቃ ምንም ነገር ኣይብላ። ብጣዕሚ ሓያል ዝመድሓነት። ኣጋጣሚ ድኻል ሰብ ገለ ጥንቀቂ። እሺ፣ ኦኬ፣ እሺ፣ እዎ። እዎ፣ ድኻል ሰብ ገለ እኮ እዎ። ወይ ምስ ናዓልከ እዎ። ሂታ ብል እያ። ጨል፣ እሺ። ብደንብ ገርካ ጥንቀቅ ግበር እያ። በቃ ምንም ነገር ኣለ። በቃ ሳንሕር ኣብላ። ኣይ፣ ኣነ ቃንጭ በቃ በእውነት ቀድም ካብ ጸውየኒ ማለት፣ በእውነት ኣነ ድኻል ሰባት ድኾን ሃምዚ ይገብር። በእውነት ብጣዕሚ ከቢድ። ይርደካ ኣለኹም ብጣዕሚ ከቢድ። ማለት ሓሶ ከይፈልጥ እየ ከምዚ ዓይነት። ግን በቃ እስኻ ኮንካ እንዳም በእውነት ብጣዕሚ ከቢድ። ዋ፣ ከማ ክገብር ኣነ በቃ፣ እታ ቆልዓ ጽውይን እስኪ ማለት፣ እታ ቆልዓ ፈልጣ ወዳ? ዋ፣ ትፈልጥ እያ ቆልዓ እሞ እኮ ዝሮ ዝሮ። ዓርከ ዳ ማለት ከምዚ ንቀራረብ ደና። እዋ፣ ቀረባ በቃ፣ ምስ ኩዱ ሰው ቀረባ፣ ከዚ ከም ዝኾነ ሓሊፉ ማለት ድምግባር ለ እንድሕር ዓርከ ኮነ፣ ዝኾነ ንዕብለ፣ ምርዳእ ለ ብቻ ብጣዕሚ ይኸብድ። በቃ፣ ዝሮ ዝሮ ኣነ ተወ በቃ፣ ከቢድ ስለኾነ ኩዱ እውን በቃ፣ ማለት ካልእ ሰብ ስለ ድጸወር የብለ፣ በቃ፣ ሰው ክትርድን መሰል ሓሰኹ። ኣይ፣ thank you ስማ፣ በቃ፣ እዋ፣ ኣንቺ ከዚ ስማ ይርደን፣ እታ ቆልዓ ልድስ ቀረባ ስለኾነት፣ ያው፣ ዝሮ ዝሮ፣ እዛ ቆልዓ ሓፍትኽና እና ዝሮ። ሓፍትኻ። ሓፍተ ማለት? ብርሃን ሓፍትኻ። ብርሃን ማለት? ብርሃን፣ ብርሃን ሓፍትኻ። ብርሃን ሓፍተ ዶ? ሶማ? ዋ፣ ለመንኻ ዶ? ዋ፣ በቃ ካልእ ሰብ በቃ ዋ። ናይ ቦልኸ ብስኺ ምንም ለመንኻ ጸጉልኻ እዩ ብርሃን ሓፍተ። ተነዎ፣ ተነዎ ብርሃን ተዳ። ሓፍተ ዶ መስተፋቅር ዋ፣ ግበር ተነዎ፣ ለካ ተነዎ፣ ዋ፣ ኧረ ተነዎ፣ ደፋር ጸጋ። ከስኸብ ስርቦ። ዋ፣ ኧረ፣ ምን ጸጉልኻኒ? ንዕማ፣ ንዕማ፣ ከፍ፣ ከፍ ማል፣ ከፍ ማል። ኣይ፣ ብደፈን በእውነት፣ ከፍ ማል፣ ከፍ ማል፣ ከፍ ማል፣ ከፍ ማል፣ ከፍ ማል። ዋ። ብርሃን ሓፍተ እኮ መስተፋቅር ግበርላ። እሺ፣ ተነዎ፣ ተነዎ። ዋ፣ ኧረ በእውነት ብጣዕሚ ከቢድ። ተነዎ ፍቅሪ እኮ፣ ዋ፣ ፍቅሪ እያ፣ ፍቅሪ እያ። ዋ፣ ብስሮ በእውነት ሃምዛ ይትመስለኝ ጸኒሕካ በእውነት። ዋይ፣ ሕደግ ዋ፣ ማለት ስማ። ዋ። ወይለ። ቶማ ገብር በቃ፣ ኣና ክጨንቁኒ በቃ፣ ተወ፣ ተወ፣ ኣና እኮ ሓፍትኺ እሺ ኣብልለ፣ ስለ ድፈትዋ ትብለኒ ትኽእል ኢኻ። ድሓፍትኺ መድሓኒት ግበርላ። ብልኻ መድሓኒት ትበኒ። ወሊ በእውነት ኣነ ሃምዛ ይትመስለኝ ጸኒሕካ። በእውነት ሃምዛ ይትመስለኝ። ተነዎ፣ ረይዶ፣ እዛ እኮ ኣና ድቃትል ወይ ድኻል ነገር ድኾን እዋ። ዋ። ሕዚ መድሓኒት ድቃትል ትፈሩ። ድኻል ለሞ ንፈልጥ ጎዜ ኸለና ዋ፣ ፍርለይ ኣነማ፣ ተምኸኒ። ዋ፣ ድቃትል ሓዝዮም ድኻል ማጨላሽ፣ ሓዝዮም ማ፣ ሓዝየ። እንዲያም ዝማጉ እየ። ዋ፣ ኧረ፣ ዋ። ዋ። ቃንጭ ግደፍ፣ በእውነት ኣነ ኣይተናደድ። ማርያም ዝማጉ እየ፣ ሕደግ፣ ሓዝዮም ማጨላ። ለመንኻ ዶ? ዋ፣ ኧረ፣ ብስሩ እዚ ዳናድ ነገር ኣይብሉ፣ ስሩ፣ ኣለ ነገር ብስሩ። ወይ ጣጣ፣ ጉድ እዩ፣ ጉድ፣ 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 ከምጽኸኒ። በእውነት ኣነ ሃምዛ ይትመስለኒ ጸኒሕካ ብስሩ። ወይለ ድፍረት በእውነት፣ ድሓፍትኽስ መስተፋቅር ግበርያ ይበሃል። ጸገም ኣይብሉ፣ ምንም እንትን ነገር ኣይብሉ፣ እሺ፣ በቃ፣ እዛ ምንም ጸገም ኣይብሉ፣ በቃ፣ ካልእ ኣማራጺ ለኣይለይ፣ በቃ፣ እሺ፣ ከዛኡ ግበርያ፣ በቃ፣ ብዛ ክትሓርና፣ ኣና ካልእ ነገር ብስሩ ምንም ነገር ኣይሰምዐት፣ በቃ። ዋ፣ ተድውሎ ኸኣና፣ እሺ ለይ ዶ እሺ ኣይብለይ፣ ተጎድሽንኡ፣ እሺ ብለይ ይቕበሎ፣ ካሱ ይድውርዮ። መቸም ኣና እንድሕር እምቢ ብለኾ ብኻልእ ሰብ ገብሩ ገብር ኣለው። ዋ፣ እና ዶ? እናኾ፣ እናኾ ቃንጭዋ። ዋ፣ ሶማ ሓሳብ ፈርኽ እኮ። ዋ፣ ደሞ ምን እኮ ብስሩ፣ ኣና ሃምዚ ዓይነት ነገር፣ ብስሩ ሓስቦ ኩሉ ኣይፈልጥዋ። ዝሮ ችግር ኣይብሉ፣ ድጽቡቕ እንደኾነ ሓሰብካዮ፣ ችግር ኣይብሉ ይገብረላ ካልእ። ጸገም ኣይብሉ። በቃ፣ ጨል፣ ሓዝያ በል። ኣግያማ? ከደማነ? በቃ፣ ኣግያ ጨል። ሓዝያ ትርስዕ። ከዳና። ጨል። ችግር ኣይብሉ፣ ኣይርስዕ፣ ኣይርስዕ። ጨል። ጸገም ኣይብሉ። ጨል። በቃ። ጨል። በቃ፣ ትኸዲ? ክድውለልካ እዋ። በቃ፣ ጨለሽ። ቻው በል። ጨል። ደሕና ሁን በልሽ። የስ። ያ። ሆን በቃ። ዋይ፣ ግብራ። ድሓፍትኺ መድሓኒት ሃብያ ኩለኒ። ኧረ፣ እዚ ሰብ ዝብል ብሕቱ ብስሩ፣ ንኣኻ ርጉእ። መናጢ ወዲ እዚ።